ጉዕዞ ናብ ህዝቢ ኢሮብ። የራያና የወልቃይት ጉዳይ የምታነሱ ከሆነ እና ይሄንን ቦታ በጉልበት በምናምን እንቆጣጠራለን የምትሉ ከሆነ የአማራ ፋኖ እንዲህ አይነቱን ነገር ፈጽሞ ስለማይቀበል ገና የማገናኘቱ ሙከራ ሳናደርግ መልሱን ልንነግራችሁ እንችላለን። አይቻልም ነው ያሏቸው። ሰላም ተኸታተልቲ ኣሰር ሚድያ፣ ንሎሚ ዝሓዝናዮም ዜናታት ናባኹም ክነብል ኢና። ፈለማ ቀንዲ ነጥብታት። ናብ ዘተ ዝቐርብ ብሄራዊ ረብሓ ትግራይ ከም ዘየለ መንግስቲ ትግራይ ኣረጋጊጹ። ኣብ ትግራይ ከቢድ ሓደጋ ድርቂ ከም ዘጋጠመ ተፈሊጡ። ውድብ ህወሓት ምስ ፌደራል መንግስቲ ንዝግበር ዘተ ቅድመ ኩነታት ኣንቢሩ። ብዕጡቓት ዝተቐተሉ ተጋሩ 15 ከም ዝበጽሑ ተሓቢሩ። ክልተ ኢትዮጵያውያን ኣኽበርቲ ሰላም ሕቡራት መንግስታት ከም ዝተቐተሉ ተገሊጹ። ናብ ዝርዝሮም ክንሓልፍ። ጉዕዞ ናብ ህዝቢ ኢሮብ። ኣብ ትግራይ ከቢድ ሓደጋ ድርቂ ከም ዘጋጠመ ተፈሊጡ። ኣብ ትግራይ ብፍላይ ድማ ኣብ ወረዳ ኢሮብ ኣዝዩ ከቢድ ድርቂ ብምግጣሙ እንስሳት ንሞት፣ ሰባት ንጥሜትን ስደትን ይሳጥሑ ከም ዘለዉ ተገሊጹ። ኣብ ትግራይ ዝርከቡ ነጠፍቲ ማሕበራዊ ሚድያ ሓገዝ ክግበር ሓሳብ ዘበገሱ ኮይኖም፣ ንዕኡ ስዒቡ ድማ መንግስቲ ትግራይ ነቲ ኣጋጢሙ ዘሎ ሓደጋ ድርቂ ንምክልኻል መንግስታውያንን ዘይመንግስታውያንን ትካላት ዝገብርዎ ድጋፍ ተጠናኺሩ ንክቅጽል ጸዊዑ ኣሎ። ፕሬዚዳንት ክልል ትግራይ ዶክተር ደብረጽዮን ገብረ ሚካኤል ሎሚ 19 ነሓሰ 2018 ከም ዝገለጾ፣ እቲ ኣጋጢሙና ዘሎ ጸገም ብመንጽር እቲ ዝካየድ ዘሎ ህልውናና ናይ ምርግጋጽ መኸተ ክምራሕ ከም ዘለዎ ብምሕባር፣ ብዋናነት ኣብ ዓርሰ ምርኮሳ መሰረት ዝገበረ ስራሕቲ ዓብዪ ጠመተ ምሃብ፣ ህይወት ሰብን እንስሳን ከምኡ ድማ ሃፍቲ ተፈጥሮ ኣብ ምድሓን ኣብ ትግራይ ዝርከቡ ኩሎም መንግስታውን ዘይመንግስታውን ትካላት ክረባረቡ ጸዊዑ። በህወሓት በኩል ከቀረበው አጀንዳ መካከል አንዱ ከፋኖ ጋራ በአንድ ላይ የምንሰራበትን ሁኔታ ፍጠሩልን ነው ያሉት ያለው። ኤርትራ አማላጅ እንዲሆን፣ go-between እንዲሆን በህወሓትና በፋኖ መካከል። ናብ ዘተ ዝቐርብ ብሄራዊ ረብሓ ትግራይ ከም ዘየለ መንግስቲ ትግራይ ኣረጋጊጹ። ኣብ ውሽጢ ትግራይ ዝኾነ ይኹን ሓይሊ ሉዓላውነት ትግራይ ናብ ዋጋ ዕዳጋ ናይ ምቕራብ ስልጣንን ሓላፍነትን ከም ዘይብሉ ምክትል ፕሬዚዳንት ትግራይ ኣቶ ኣማኑኤል ኣሰፋ ገሊጹ። ኣቶ ኣማኑኤል ኣሰፋ ነዚ ዝገለጸ ኣብ ቀረባ መዓልትታት ፖለቲከኛ ኣንዳርጋቸው ጽጌ ህወሓት ንጽምዶ ክበሃል ምዕራብ ትግራይን ራያን ካብ ሕቶ ትግራይ ወጻኢ ገይርዎ እዩ ክብል ንዝተዛረቦ መሰረት ገይሩ ኣብ ፌስቡክ ገጹ ኣብ ዘስፈሮ ጽሑፍ እዩ። በኤርትራ መንግስት የቀረበውን ቅድመ ሁኔታ እዛ ስብሰባ ላይ አውቀዋለሁኝ። ይሄን ለማድረግ እኛ እንሞክራለን፣ እንጥራለን። ግን አንድ በጣም አስቸጋሪ ሁኔታ አለ። የዚህ የራያና የወልቃይት ጉዳይ የምታነሱ ከሆነ እና ይሄንን ቦታ በጉልበት በምናምን እንቆጣጠራለን የምትሉ ከሆነ የአማራ ፋኖ እንዲህ አይነቱን ነገር ፈጽሞ ስለማይቀበል ገና የማገናኘቱ ሙከራ ሳናደርግ መልሱን ልንነግራችሁ እንችላለን። አይቻልም ነው ያሏቸው። በህወሓት በኩል የተሰጠው መልስ ግልጽ ነው። እኛ ከነዚህ ቦታዎች የበለጠ የህልውና አደጋ ውስጥ የጨመረን አገዛዝ አለ። ይሄንን አገዛዝ በመጣል ላይ እንተባበራለን። በእነዚህ ቦታዎች ላይ ዩኒላተራል የሆነ ወታደራዊ እንቅስቃሴና እርምጃ አናደርግም ብለው ለኤርትራ መንግስት ቃል ገብተዋል። እኔ ይሄንን በመረጃ ደረጃ ነው የምሰጥህ፣ የማውቀውን ነው የምሰጥህ ያለው። ከሚገናኟቸውም አሁን በቅርቡ ከሚገናኟቸውም የፋኖ አካላት ጋር እንዲህ አይነቱን ነገር ተነጋግረዋል። ይሄ ኢትዮጵያ ውስጥ አብይ ተወግዶ ሰላምና መረጋጋት በሚፈጠርበት ሰዓት ላይ በውይይት የሚፈታ አጀንዳ ነው የሚል አቋም ወስደዋል። ኣንዳርጋቸው ጽጌ ምስ ብልጽግና ብምትሕብባር ኣብ ልዕሊ ህዝቢ ትግራይ ዝፈጸሞ ጆኖሳይድ ከይኣኽሎ፣ ሕዚ እውን ምስ ብልጽግና ዝተባኣሰ መሲሉ ህወሓት ምስ ፋኖ ከሸማግሎ ከም ዝተለኣኸን ላዕላዊ ግዝኣት ትግራይ ንህወሓት ከም ዘየገድሶ ንመንግስቲ ኤርትራ ቃል ኣትዩ እዩ ኢሉ ምዝራቡ ጠቒሱ። ኣብ ውሽጢ ትግራይ ዝኾነ ይኹን ሓይሊ ሉዓላውነት ትግራይ ናብ ዋጋ ዕዳጋን ዘተን ከቕርብ ስልጣንን ሓላፍነትን የብሉን ዝበለ ኣማኑኤል፣ ህወሓት እውን ናይ ህልውና ቃልሲ ምስ ዘካይዱ ህዝባዊ ሓይልታት ኣብ ግልጽነት ዝተደረኸ ሓበራዊ ምሕዝነት ይገብር እምበር ንውህብቶ ዘቕርቦ ነገር ከም ዘየለ ኣስሚሩሉ። ህወሓት ብመንግስቲ ኤርትራ ይኹን ብኻልእ መገዲ ንዝኾነ ሓይሊ ዝለኣኾ ኣካል ከም ዘየለ ዘነጸረ እቲ ምክትል ፕሬዝዳንት፣ ዘራኸበና ሓበራዊ ናይ ህልውና ሓደጋን ሓበራዊ ቃልስን ብምዃኑ፣ ቆርበት በጊዕ ብዝተኸደኑ ተኻሉ ከም ዘይዕንቀፍ ጌርና ክንሃንጾ ኢና ኢሉ። ውድብ ህወሓት ምስ ፌደራል መንግስቲ ንዝግበር ዘተ ቅድመ ኩነታት ኣንቢሩ። እቲ ብህወሓት ዝምራሕ ክልላዊ ምምሕዳር ፕሬዝዳንት ናይጀርያ ዝነበረ ኦባሳንጆ ኣብ መቐለ ሃንደበታዊ ምብጻሕ ድሕሪ ምግባሩ፣ ምስ መንግስቲ ፌደራል ንዝግበር ሓዱሽ ዘተ ቅድመ ኩነታት ኣንቢሩ ኣሎ። እዚ ድማ እቲ ኣብ 2015 ዝተዛዘመ ኣዕናዊ ኲናት ዳግማይ ከይውላዕ ስግኣት ወሲኹ ኣሎ። ሎሚ ኣብ ዝወጸ መግለጺ ቢሮ ኮሙኒኬሽን እታ ክልል ከም ዝሓበሮ፣ ፍሉይ ልኡኽ ሕብረት ኣፍሪካ ኣብ ቀርኒ ኣፍሪቃን ኣሸማጋሊ ውዕሊ ፕሪቶርያን ዝኾነ ኦባሳንጆ ብሶኒ ከይተሓሰበ ናብ መቐለ ዝኣተወ ኮይኑ፣ ብፕሬዚዳንት እቲ ክልልን ኣቦ ወንበር ህወሓትን ብዶክተር ደብረጽዮን ገብረ ሚካኤል ኣቀባብላ ተገይሩሉ እዩ። መንግስቲ ትግራይ ቀጻሊ ዘተ ከካይድ እንተኾይኑ፣ ቁጠባዊ ዕጽዋ ክለዓል፣ ወታደራዊ ምንቅስቃስ ደው ክብል፣ ግዝኣታዊ ሓድነት ትግራይ ክምለስ፣ ተመዛበልቲ ክምለሱ፣ ውድብ ህወሓት ሕጋውነቱ ከረጋግጽ ቅድመ ኩነት ኣቐሚጡ ኣሎ። ካብኡ ብተወሳኺ ንጹር ግዜ ሰሌዳን ተሳትፎ ዓለም ለኻውያን ትካላት ክህሉን ከም ዝግባእ እቲ መግለጺ ሓቢሩ። ብዕጡቓት ዝተቐተሉ ተጋሩ 15 ከም ዝበጽሑ ተሓቢሩ። ኣብ ወለጋ ከባቢ ጉትን ይካየድ ብዘሎ ጀምላዊ ምዕናው ኣባይትን ምቕታል ንጹሃት ዜጋታትን ዛጊድ 15 ተጋሩ ከም ዝተቐተሉን እንስሳት ብርክት ዝበሉ ተጋሩ ከም ዝተወሰዱን ዝተረኸበ ሓበሬታ የረድእ። ካብ ነቀምቴ ኣስታት 60 ኪሎ ሜትር ርሒቓ እትርከብን ኣብ 1977 ዓመተ ምህረት ካብ ትግራይ ብሰፈራ ዝኸዱ ተጋሩ ዝነብሩሉን ከባቢ ካብ ሶኒ ንግሆ ጀሚሩ ብዝተፈጸመ መጥቃዕቲ ከቢድ ሰብኣውን ንዋታውን ጉድኣት በጺሑ ኣሎ። እቶም ተጋሩ ነበርቲ ንልዕሊ 40 ዓመት ኣብቲ ከባቢ ዝነበሩ ኮይኖም፣ በቲ ተፈጢሩ ዘሎ ሕማቕ ኩነታት መንበሪ ከባቢኦም ገዲፎም ይበታተኑ ከም ዘለዉ እውን ተሓቢሩ። ክልተ ኢትዮጵያውያን ኣኽበርቲ ሰላም ሕቡራት መንግስታት ከም ዝተቐተሉ ተገሊጹ። ኣብ ደቡብ ሱዳን ትማሊ ሶኒ ብዝበጽሐ መጥቃዕቲ ክልተ ኢትዮጵያውያን ኣኽበርቲ ሰላም እንትቕተሉ፣ ካልኦት ሸውዓተ ሰባት ድማ ከም ዝቖሰሉ ሕቡራት መንግስታት ኣፍሊጡ። እቲ መጥቃዕቲ መንነቶም ብዘይተፈለጠ ዕጡቓት ከም ዝተፈጸመ እውን እቲ ውድብ ኣፍሊጡ። እዚ ፍጻመ ካብዚ ዓመት 1 ጥሪ ጀሚሩ ብወንጀላዊ ተግባራት ዝተቐተሉ ኣኽበርቲ ሰላም ቁጽሪ ሸውዓተ በጺሑ ኣሎ። ኣብቲ መጥቃዕቲ ሲቪል ሰባት እውን ሓደጋ ከም ዝበጽሖም ተገሊጹ ኣሎ።